ሻሎም ሻሎም ቤተሰብ እግዚአብሔር አምላኽ ሰላምን ጸጋን ናይ ክርስቶስ ምስ ኩልኩም እዩ። ሎሚ ድማ መበል 20 መዓልቲ ናይ ጾምን ጸሎትን ጊዜና እዩ። ስለ ክብሪ ክንጽልይና አሜን። በቃ ክርስቶስ አባና ንዝቕጽል ዓመትና ተስፋ ክብሪ እዩ አሜን። በቃ አቅድሜና ዘሎ ዓመት ናይ ክብሪ ዓመትና ምዃኑ ክንእውጅ ኢና። ምክንያት መጽሐፍ ቅዱስ ክዛረብ ከሎ ቆሎሴ ምዕራፍ 1:27 ከምዚ ይድብል ሃብቲ ክብሩ ነዚ ምስጢር እዚ ኣብ ኣሕዛብ እንታይ ምዃኑ ከፍልጦም ንዝደለዮም ንሱ ክርስቶስ ኣባኹም ተስፋ ክብሪ እዩ። ስለዚ ሎሚ ክርስቶስ ኣባይ ተስፋ ክብሪ እዩ ንዝቕጽል ዓመተይ እንዳበልና ክንጽልይ ኢና። ሓደ ነገር ክነግረኩም ብሩኻት ኣብ ቅድሚኹም ሓደ ተስፋ ጥራሕ ይጽበየኩም ዘሎ ተስፋ ኩሉ ጊዜ ነቲ ቅድሚኻ ዘሎ ይግበር። ኦኬ ስለዚ ኣብ ቅድሚና ዘሎ ዓመት ሓደ ተስፋ ኣለና። እቲ ተስፋ እቲ ድማ ርግጽ ዝኾነ ተስፋ እዩ። ናይዚ ተስፋ ርግጽ ዝገብሮ ድማ እቲ ሕጂ ኣባና ዘሎ ክርስቶስ እዩ። ስለዚ ኣብ ቅድሚና ናይ ክብሪ ተስፋ ኣለና። ክብሪ ይጽበየና ኣሎ። ኣብ ክብሪ ኣምላኽ ክንመላለስ ኢና። ክብሪ እግዚኣብሔር ኣብ ህይወትና ክገንን እዩ። ናይዚ መረጋገጽ ድማ ክርስቶስ ሎሚ ኣባና ምህላው እዩ። ስለዚ ሎሚ ሓደ ነገር ርግጸኛ ኮንኩም ኣብዚ ቃል ኮንኩም ኣብ ቅድሚኹም ሓደ ተስፋ ይጽበየኩም ከም ዘሎ እሱ ድማ ናይ ክብሪ ተስፋ አሜን። በቃ ኣብ ኣገልግሎትኩም ኣብ ህይወትኩም ኣብ ናብራኹም ኣብ ጥዕናኹም ኣብ ቤተሰብኩም ኣብ ሓዳርኩም ኣብ ደቅኩም ኣብ ኩሉ ናትኩም ዘበለ ነገር ሓደ ተስፋ ኣለኩም እሱ ድማ ናይ ክብሪ ተስፋ እዩ። ክብሪ ንእግዚአብሔር ኣምላኽ ይኹን። ስለዚ ሎሚ ክርስቶስ ኣባይ ተስፋ ክብሪ ኢኻ ንዝቕጽል ዓመተይ እንዳበልና ክንጽልይ ኢና አሜን። ክርስቶስ ኣባይ ተስፋ ክብሪ ኢኻ ንዝቕጽል ዓመተይ መጽሓፍ ቅዱስ ክዛረብ ከሎ ኢሳያስ ምዕራፍ 3 ከምዚ ኢሉ ብርሃንኪ ወፂኡ ክብሪ እግዚኣብሔር ከዓ መጺልኪ እሞ ተስኢ ብርሂ እንሆ ጸልማት ንምድሪ ጠቓ ድማ ንህዝብታት የጐልብቦም ግናኸ እግዚኣብሔር ኣብ ልዕሌኺ ክወፅእ ክብሩ እውን ኣብ ልዕሌኺ ክረአዩ። ሃሌሉያ። ኣብ ቅድሜና ዘሎ ዓመት ክብሪ እግዚኣብሔር ኣብ ልዕሌና ክረአዩ ምክንያቱ ክርስቶስ ሕጂ ኣባና መንባሩ መረጋገጺ ናይቲ ኣብ ቅድሜና ዘሎ ክብሪ ናይ እግዚኣብሔር እዩ። ክርስቶስ ኣባኺ ምህላው መረጋገጺ ናይ ክብሪ ተስፋ ከም ዘለኪ እዩ። ነዚ ተስፋ እንዳራእኪዮ ብእምነት አሜን። በቃ ኣብ ቅድመይ ክብሪ ጥራሕ ይጽበየኒ ዘሎ ካብ ጃንዋሪ ክሳብ ዲሰምበር ኣብ ክብሪ እግዚኣብሔር ክመላለስ ኣብ ክብሪ እግዚኣብሔር ኮይነ ክጎይ ኣብ ክብሪ እግዚኣብሔር ኮይነ ክነብር ምክንያቱ ክርስቶስ ኣባይ ንዝቕጽል ዓመተይ ተስፋ ክብሪ እዩ። ደስ ይበልኩም። ብጀካ ክብሪ ካልእ ተስፋ ይብልኩምን ሓንቲያ ተስፋኹም ንሳ ድማ ናይ ክብሪ ተስፋ እያ። ስለዚ ኣብ ቅድሚኹም ዘሎ ክብሪ እንዳራእኹም ንኣምላኽ ክብሪ እንዳሃብኩም በዚ መንፈስ እዚ ሎሚ ጸልዩ። ንስኹም ብሉጻትን ክቡራትን ኢኹም። ሻሎም